ሎማዓንቲ ጉግል ሺትስ ከመይ ገይርኩም ከም ትጥቀምሉ ከርእየኩም እየ። ንጀምር። እንታ ኒው ልብል ትገብሮ፣ ካብኡ ድሕሪ ጉግል ሺትስ፣ ካብኡ ብላንክ ስፕረድሺት፣ ካብኡ ድሕሪ እዚ ኣንታይትልድ ስፕረድሺት፣ ማይ ባጀት ኢለ እዚ ታይትል ክፅሕፈሉ ትኽእሉ ኢኹም። ዝደለኹም ዓይነት ታይትል ናይ ኩሉ ክትፅሕፍሉ ትኽእሉ ኢኹም። ካብኡ ሴቭ ትገብሮ ኣውቶማቲክሊ። ናብ ስታርት ኣድ ትገብሮ ትኽእሉ ኢኹም። ተደሊኹም ሙቭ ትገብሮ ትኽእሉ ኢኹም ናብ ማንኛውም ናብ ዘለኩም ናይ ባዕልኩም ክሬት ዝገበርኩሞ ፎልደር ወይ ካሊእ ኒው ፎልደር ክሬት ገይርኩም ኣብ ማይ ድራይቭ ኣድ ትገብሮ ትኽእሉ ኢኹም ናብዚ ፎልደር እሱ ማለት እዩ፣ ብደንቢ ኦርጋናይዝ ንምግባር ማለት እዩ። ካብኡ ኣብዚ ደ ብዙሕ ዓይነት ኣማራፅታት ሂብኩም እኒአ፣ ብዙሕ ዓይነት ቴብልስ እና ኮንተንት ትራከር እና ፕሮጀክት ማኔጅመንት እና ብዙሓት ዓይነት ስፕረድሺት ኣማራፅታት ኣብዚ ሂብኩም እኒአ። ካብ ሓዲኦም ተጠቒምኩም ደን ይጠቕመኒ እዩ ትብሉ ሃልዩ ካብዚኦም ደ ምምራፅ ይከኣል እዩ ማለት እዩ። ካሊእ እንታይ እኒአ? ዘውዚ እኒአ፣ እዚ ሕዚ ሰሌክት ገይረ እኒአኹ ኮሎሚኒ ዝበሃል፣ እዚ ንታሕቲ ዘሎ ማለት እዩ። ካብኡ ኣብዚ ዘሎ ኮሎሚኒ ትበሃል፣ ስለዚ ሓደ ከዓ እዚ ንጎኒ ናብዚ ዘሎ ከዓ ሮው እዩ ዝበሃል፣ ሮውስ ይበሃሉ። ካብዚ እዘን ሕዚ ሰሌክት ገይረ እኒአኹ ከዓ ሴልስ ይበሃሉ ማለት እዩ። እዘን ንእሽተይ ቦክስታት ዘለዋ እዘን ሴልስ እየን ዝበሃላ። ካብኡ ምስፋሕ ምፅባብ ይከኣል እዩ። ዝደለኹሞ እዚ ሴልስ ወይ እዚ ኮሎሚን ለ ናብ ጎኒ ምስፋሕ ይከኣል እዩ። ዝደለኹሞ ዓይነት እዘን ቦክስስ፣ እዘን ሴልስ፣ እዘን ሮው፣ እዚ ኮሎሚን ኩሉ ምስፋሕ ምፅባብ ለ ይከኣል እዩ። ከም ኣድላይነቱ ማለት እዩ። ካብኡ እዚ ሺትስ ለለለ ናብ ናይ ባዕልኹም ታይትል ትሽይምዎ ትኽእሉ ኢኹም። ተደሊኹም ለ ካሊእ ሺት ኣድ ትገብሩ ትኽእሉ ኢኹም። ኣብዚ ካልእ ሺት ኣብዚ ዘሎ ሲ ካሊእ ኣብኡ ተወሳኺ ለ ኣድ ምግባር ይከኣል እዩ ማለት እዩ። ካብኡ ንሕዚ ኣብዚ ኮፒ ዝገበርኩዎ ባጀት እኒኤ፣ እሱ ከዓ ጀስት ኤግዛምፕል ማለት እዩ። ከመይ ከም ዝሰርሕ ብኡ ከርእየኩም። ኣብዚ ዘለዋ ሰለስቲአን A B C ዘለዋ ተሓዋዊሱ እዩ እኒኤ። ሕዚ ባጀት ልብል ኣብዚ B እዩ ተሓዋዊሱ እኒኤ እቲ ቴክስት ማለት እዩ። ግን ወላ ተሓዋወሰለ ኣብዚ B ሕዚ ተፂሒፈ ማንኛውም ዓይነት ቴክስት ምስዚ B ኣይቀላቐሉ ወይ ነዚ A ለሎስ ኣየጥፍኦን ማለት እዩ ቴክስት። ተደልየ ግን A B C ለለዋ እዘን ኣብኡ ለለዋ እዛ ባጀት ትብል ምስ A ምስ B እና ምስ C ለለዋ መርጅ ክገብረን ንኽእል እየ። ናብ ከይድኩም መርጅ ኦል ኢልኩም ጠቕጥቆ ትኽእሉ ኢኹም ናብዚ ዘሎ። ካብኡ ድሕሪኡ መርጅ ይገብሮ ማለት እዩ፣ ይሓውሶ። ሰለስቲኡ A B እና C ለሎ ይሓውሶ ማለት እዩ። ስለዚ A B C ለለዋ እዘን ኤክስፐንስስ፣ ማንዝሊ ኮስት እና ይርሊ ኮስት ለለዋ ንባጀት ይውክላ ኣለዋ ማለት እዩ። ካብኡ ሰለስቲአን ሰሌክት ገይርኩም ከዓ ኤክስፐንስስ፣ ማንዝሊ ኮስት እና ይርሊ ኮስት ተደሊኹም እዚ ባክግራውንድ ናብ ሰማያዊ ከም ዝትቕይሮ ትኽእሉ ኢኹም፣ ናብ ዝደለኹም ዓይነት ከለር ወይ እዚ ቴክስት ለ ከለሩ ትቀያይርዎ ትኽእሉ ኢኹም። ዝበለፀ ፎከስ ትህብዎ ተደሊኹም፣ ዝበለፀ ተስተኻኽልዎ ተደሊኹም ኣጀስት ምግባር ይከኣል እዩ ከም ድሌትኩም ማለት እዩ። ሶ ናብ ዳታ ልብል ከይድኩም ብኣልፋቤት ለ ምስራዕ ይከኣል እዩ። ከምዚ ሕዚ ለራእኹም ብኣልፋቤት ካብ A ክሳብ Z ለሎ ምስራዕ ይከኣል እዩ። ተደሊኹም ለ ካብ ሓድሽ ሰሌክት ገይርኩም ተመሊስኩም ናብኡ ከይድኩም ካብ Z ክሳብ ናብ A ለሎ ምስራዕ ይከኣል ማለት እዩ። ብፊደላት እናቀያየርካ ምስራዕ ለ ይከኣል እዩ። ምናልባት ብፊደል ዝስራዕ ነገር ዝኾነ ዓይነት ሊስት ሃሊኩም ብኡ ገይርኩም ለ ተስተኻኽልዎ ትኽእሉ ኢኹም ማለት እዩ። ሶ ኣብዚ ቶታል ዝብል ዘሎ ቶታል ማንዝሊ ኮስት ከግኒ ተደልየ እዚአን ሰሌክት ገይረ ኣብኡ ድሕሪኡ ተራ ብተራ እዚአን ሰሌክት ምስ ገበርኩ ናብ ፋንክሽንስ ዝብል ኢና ንርኢ። ሕዚ ፋንክሽንስ ገይረ እዚአን ድምረን ናብ ቶታል ባዕሉ ንክፅሕፈለይ ካልኩሌት ንገረለይ ይጥይቖ ማለት እዩ። ካብኡ ድሕሪኡ ሳም ድብል ምስ ፀቐጥኩ ኣብዚኣ ይኸው ሰጀስት ገይርኒ ክንደይ ዋግኡ ከም ዝኾን፣ ጠቕላላ ድምሩ ክንደይ ከም ዝኾን ሰጀስት ገይርኒ። ኢንተር ምስ በልኩ ጠቕላላ ይድምሮ ኣሎ ማለት እዩ። እዘን 40 ደሚሩ ቶታል ኮስትን የቕምጦ ማለት እዩ። ናዘን ማንዝሊ ኮስት ለለዋ። ካብኡ ናብ ይርሊ ኮስት ተኸይድና ከዓ ማለት እዩ። ይርሊ ኮስት ማለት 12 ግዜ ክራባሕ እኒኦ ዝና ማንዝሊ ኮስት ማለት እዩ። ስለዚ ኣብ B3 እያ ለላ እዚኣ። B3 ማለት እንታይ ማለት እዩ? ኣብ B ኮለምን ኮይኑስ ኣብ መበል ሳልሳይ ቁፅሪ ለሎ እዩ ወሩ ነዚ ና ሬንት ማንዝሊ ኮስት። ስለዚ እሱ ብምንታይ ይራብሑ ኣለኹ ማለት እዩ? ብ12 ይራብሑ ኣለኹ ማለት እዩ። 12 ምስ ራብሕዎ ከዓ የምፀለይ ዋግኡ ባዕሉ ማለት እዩ። ንካልኦቶም ለ ዋግኦም ንከምፀለይ ምንታይ ሰጀስት ገይሩኒ። ስለዚ ናይ ኩሎም ዋጋ ለ ኣውቶማቲክሊ ባዕሉ የቕምጦ ማለት እዩ። ስለዚ ቶታል ኮስት 12 ግዜ ምርባሕ ኣየድሊ። ስለዚ እሱ የጥፍኦ ኣለኹ ማለት እዩ። እትሪእዎ ኣለኹም እዚ ሕድሕዱ ዋግኡ ባዕሉ ኣቐሚጡ እኒአ ማለት እዩ። ስለዚ ካልኩሌት ምግባር ገለ ኣየድልየኩም እዩ ማለት እዩ። ኣብ ከምዚታት ካልኩሌት ምግባር ለ ጉግል ሺት ጠቓሚ እዩ። ሶ እዚ ሕዚ ማንዝሊ ኮስት ክቕይሮ ተደልየ 500 ነይሩ ናብ 600 ክቕይሮ ተደልየ ናብ 600 ምስ ቀየርክዎ እዚ ይርሊ ኮስት ኣውቶማቲክሊ ባዕሉ ናብ 7200 ተቐይሩ እኒአ ማለት እዩ። ስለዚ ማንዝሊ ኮስት ትቕይርዎ ተለኹም ባዕሉ ለዚ ይርሊ ኮስት ለስ ክንደይ ከም ዝኾን ካልኩሌት ገይሩ ከቕምጦ ይኽእል እዩ ማለት እዩ። ባዕልኹም ካልኩሌት ምግባር ኣየድልን ማለት እዩ። ስለዚ እዚ ብዙሕ ስራሕ ይለቕል። ሓሪፍ ነገሩ እሱ እዩ። ፕሪንት ምግባር ለተኢልኩም እዛ ሕዚ ዝፀወትኳ ከድኩም ሴቲንግ ኣስተኻኺልኩም ገለ ቀያርኩም ትብልዎ ትኽእሉ ኢኹም። ኣስተኻኺልኩም ፕሪንት ምግባር ለ ይከኣል እዩ ማለት እዩ። ካሊእ እንታይ እዩ? እዛ ሬንት ልብል ሕዚ ንኣብነት ሊንክ ክገብራ ተደልየ ናብ ሊንክ ክቕይራ ተደልየ ኣብዚ ዘሎ ናብ ቻርት ናብ ገለ ናብ ብዙሕ ነገራት ምቕያር ይከኣል እዩ። ግን ሕዚ ኢንሰርት ሊንክ ልብል ክሊክ ምስ ገበርክዎ ከምዚ ናብ ዝሓለፈ ኣብ ጉግል ዶክስ ዘረእኹም ናብ ጉግል ከይደ እዛ ናይ ጉግል ሊንክ ኮፒ ገይረ ፔስት ተገይረያ እዛ ሬንት ትብል ዘላ ቴክስት ናብ ሊንክ ትቕየር ተላ ማለት እዩ። ናብ ሊንክ ክቕይራ ይኽእል ማለት እዩ። ስለዚ ክሊክ ትገብራ ተለኹ እዚኣ እንታይ ትኾን ኣላ ማለት እዩ? ናብ ጉግል ትወስደኒ ኣላ ወይ ናብ ዝኾነ ናይ ንስኹም ሕዚ ዝኾነ ሊንክ ተእትዩ ዝደልይዎ ዓይነት ቴክስት ተሃልዩ ከምኡ ገይርኩም ተእትዩ ትኽእሉ ኢኹም ማለት እዩ። ኣብዚ ሕዚ ሜክ ኮፒ ዝብል ሴቲንግ እኒአ ፋይል ማለት እዩ። ከምዚ ኣነ ኮፒ ዝገበርክዎ ኣብዚ ማለት እዩ። ከምኡ ኮፒ ትገብርዎ ትኽእሉ ኢኹም። ተመሊስኩም እዚ ናይኹም ስፕሬድሺት ተልኩም ዳውንሎድ ለምግባር ይከኣል እዩ። ብዝተፈላለዩ መልክዓት ከምዚ ናይ ጉግል ዶክስ ዳውንሎድ ምግባር ይከኣል እዩ። ብዙሕ ዓይነት ነገራት ምስትኽኻል ይከኣል እዩ። ኣብዚ ፋይልስ ከይድኩም ከከም ኣድላይነቱ ናይኹም ሕጂ ክትገብርሉ። ኣብዚ ለ ሼር ኣገባብራ ለ ከምዞም ካልኦት ጉግል ድራይቭ ናብ ጉግል ዶክስ ከምዚ ዘረእኹም ብኢሜይል ፅሒፍኩም ለ ናብ ደለኹም ክትሰዱ ትኽእሉ ኢኹም። ደለኹም ለ ሊንክ ኮፒ ብቻ ገይርኩም ቪወር፣ ኮመንተር ወይ ኤዲተር ድዮም ክኾኑ ትደልዩዎም ዝብል ሰሌክት ገይርኩም ናብ ደለኹም ክትሰድሎም ትኽእሉ ኢኹም ማለት እዩ። ሼር ምግባር ይከኣል እዩ። ኣብዚ እንደገና ካሊእ እንታይ እዩ? ኮሜንታት እንድሕር ኮሜንተር ተገይርኩሞ ኮሜንት ይመፀኩም። እዚ ለ ጉግል ሚት ተጠቒምኩም ለ ምስ ሰባት ትጋነዩ ትኽእሉ ኢኹም። ናይ ሎማዓንቲ ቪድዮ እዚ ይመስል። ብካሊእ ጠቓሚ ቪድዮ ክሳብ ንጋነ ቻው።